ዘይዕጠቕ ኣኽትፍሉ። በቃ ነፀላ፣ ጉዳይ ነፀላ ክሳብ ኢሳያስ በፂሓ። በቃ ጉዳይ ነፀላ ኩልና ተዓዚብና ኣለና። ኣብ ዓድና ክንዲ ሰብ ዝኣኸለ ሰብ ነፀላ ዘይብሉ ኣይከይድን እዩ። ሓሳብ በሉኒ። ጎበዝ ጸኒሑ ወዲ 50 ክኸውን ከሎ ነፀላ ኣብዚኣ እዩ ዝዓጽፍ። ስላዕ ምሳዕ ይገብር፣ በትሪ ይገብር። ሰብ ስትየት ኣሎ። መጀመርያ ሁልሁል ጎበዝ ክበሃል ከሎ ጥላ ይሕዝ። ሁልሁል ጎበዝ መጀመርያ ኩዕሶ ባሊና ገለመለ ይጻወት፣ ይጉብዝ። ምስ ጎበዘ ጎተኑ ይገብር። ድሕሪ ጎተኑ እንታይ ይገብር? ምስ ተሓጽየ ነጸላ ብዙት ይገብር። ነጸላ ምስ በትሪ ይገብር። እታ ጢላ የቐምጣ። እንዳወርዘወ ይኸይድ። ጉዳይ ናይ ከኒሻ ግን ኣብ ባድላ ጥራሕ ኮይና ተሪፋ። ጉዳይ ከኒሻ ግን ኣብ ኣኹሕም ጥራሕ ተሪፋ። እዚኦም ኣውራጃ እንዳበሉ ዝፈላልዩና ዘለዉ ከዓ ንሳቶም እዮም። ከኒሻ እዮም። በቃ ከኒሻ እዮም ኣውራጃ እንዳበሉ ዘፈላልዩና ዘለዉ። ኣብ ሓማሴን ዘሎ ህዝቢ ኦርቶዶክስ እዩ መብዛሕትኡ። ኣብ ኣከለጉዛይ ዘሎ ህዝቢ መብዛሕትኡ ኦርቶዶክስ እዩ። ኣብ ሰራየ ዘሎ ህዝቢ መብዛሕትኡ ኦርቶዶክስ እዩ። እቲኦም እሊት እዮም ርጉማት ዘባእሱና ዘለዉ። እዛ ኮተሊኽ ሰሚራ ኣትያ እያ። ድሕጂ ዘጠራጥር ነገር የብላን። ነጸላ ተጎልቢባ፣ ጋባኣ ጌራ፣ ነጸላኣ ጌራ፣ ምሳና ኸኣ ትዋሰብ እያ። ጉዳይ ከኒሻ ንግበር ሕጂ። ባድላ ኣውጽእያ ንበላ። ባድላ እለያ፣ ካራባታ እለያ፣ ኣይንሕናን። በቃ ደሓን ደስ ክብለኪ ግበር ንበላ። ካራባታ ኣሊኺ ግን ነጸላ ግበር በልዋ። በቃ ተፋሊጥና ኣለና። ሕጂ ቀሪባ እያ። ነኳኒ እንታይ ነጸላ ዘይገበረ ኣይትበሉኒ። ምሽኪን እንዲ ኣነ ዳ ዋይ። ምሽኪን እየ ደሓን ኣነሲ። ነጸላ ግበር ኣይትበሉኒ። ምሽኪን እየ። ክትጻወተልና ኣይኮነትን ከንሻ። እዚ ዕቡድ ሰብኣይ ወዲ ትግራይ ርኢኹሞ ኣለኹም። መን እዮም ዝብልዎ? ስብሓት ነጋ። ከንሻ እዩ ስጋብ ሎም ነጸላ ኣይገብርን እዩ። እንታይ ዓይነት ደረቐኛ ሰብኣይ እንድዒ። 90ን ገለመለን ዓመት ነጸላ ይገብር፣ ገለ ይገብር። ኣዋልድ ኣብ ጎኑ ገይሩ። ኣፈወርቂ ግርማይ ዝፈንፈንዎን ኣዋልድ። በሽምኪ። ለውጢ ከንሻ ተፈሊጥኪ ኣለኺ። ከንሻ ተፈሊጥኪ ኣለኺ። በሽምኪ። ወዲ 90ን ገለመለን ዓመት ነጸላ ይብሉ፣ ገለ ይብሉ። እንታይ ይበሃል እዚ? ኪድ። ኩሎም ነጸላ ዝገብሩ ከንሻ እዮም ይብሉ ኣለዉ። ሓሳዊ። ኣብ ኣዴኻ ኣሎ ነጸላ። ስብሓት ኢሮብ ነጸላ ኣይነበሮ። ኢሳያስ ብሓይሊ ብክሳድ ኣትይዋ ሕጂ። መን ኣሎ ካብዞም ከሻ ነጸላ ዝገብር? እስኪ ንገረና። ምሽኪናይ መን ሽሙ ኮተሊክ ድዩ? በረኸ ገብረስላሴ። በረኸ ገብረስላሴ ነጸላ ይገብር ነይሩ። እዚ መን ሽሙ ድሩዕ ነጸላ ይገብር ነይሩ። ድሩዕ ሕጂ እንታይ? ድሩዕ እንታይ ይባል? ነጸላ ይገብር ነይሩ። ሰበይቱን ደቁን ነጸላ ገይሩ እዩ ተሳኢሉ ድሩዕ ዝረኣናዮ። እዚ ጴጥሮስ ሰሎሙን ነጸላ ርኢናዮ። በዓል ነጸላ። ጴጥሮስ ሰሎሙን እንታይ እዩ? እስኪ ስብሓት ነጸላ ገይሩ ይፈልጥ። ድሩዕ ኮተሊክ እዩ። ወ ነጸላ ይገብር ድሩዕ። ባ ኮተሊክ ኣሕዋትና ነጸላ ይገብሩ እዮም። መምህር ሙሳ ኣሮን ነጸላ ይገብር ነይሩ። ኩሎም ነጸላ ይገብሩ። መን ነጸላ? ስብሓት ኢብሮም ነጸላ ይገብር ነይሩ። ወዛ ለውጢ ነጸላ ይገብር ነይሩ። ስብሓት ሎም ኣይትሓስቡ። ነጸላ ዝገብሩ ተረዲእኩም ኣሎ። እዚ ጴጥሮስ ሰሎሙን ድሩዕ፣ እዚ ብርጋዴር ጀነራል ተኽለ ልብሱ እውን ነጸላ ይገብር እዩ። ነጸላ ገይሩ ርእየ ኣለኹ ንሰበይቱ፣ ምስ ደቁ። እስኪ ነጸላ ዝገብሩ፣ ነጸላ ዝገብሩ እስኪ ስእሊ ንርእዮም። ባድላ ገዲፉ። ነጸላ ዝገብሩ ኢና ንብለኩም ዘለና። ኩሎም ነጸላ ይገብሩ እዮም። ከኒሻ ኣበይ ይገብሩ? ኣበይ ይገብሩ? ንሪኦም ዘለና ኢና፣ ዓቢዶም ዘለዉ። ዋ፣ ነጸላ ገይረ ይኸውን ይገብሩ ርኢኹሞ? ከኒሻ ነጸላ ይገበሩ። ኩሎም ነጸላ ዝገብሩ። ራእሲ ተሰማ። ዋ! ራእሲ ተሰማ ደኣ እሞ